እንታይ ኮይና እዚኣ ከወደይ? መሓዛኣ ተባሂላስ ኣየ ናይ ሰብ ነገር። መቸም በቃ ተፋቒሮም ደቂ ሰባት ክንርኢ ኣይንደልን ኢና ምሽ? መሓዛኣ ተባሂላስ ክንድዚ ዓጀውጀው ትብል ኣላ በቃ። ኣይ እስከ ክንድውለልኪ ሱዛን። ሄሎ። ሄሎ ሱዛን፣ ይቕሬታ፣ መጀመርታ ኣጋጣሚ ቴሌፎን ተደዊልኒ ኣገዳሲ ስለ ዝኾነ ከዓ ተቐቢለዮ። እንታይ እዩ እቲ ዕላማኺ ወይ ከዓ እንታይ ክትብሊ ነይርኪ? ብዛዕባ ሳሮንሲ ብዙሕ ነገር እንዲ ዝዛረቡ ዘለኒ፣ ግን ደሓን፣ ንዓኻ ብዙሕ ነገር እያ ትገብረካ ነይራ። ኣብ ሱዳን ከላ ትፈልጥ ኢኻ፣ ብሓንሳእ ከም ዝነበርና፣ ኣብ ኤርትራ ገለ ኩሉ ነገር ምሳኻ ኣለኹ እንዳበለስ ትገብሮ ዝነበረስ ብዙሕ ነገር እዩ። ተረዲእኻኒ? ሰምዓኒ ኣለኻ? ብዙሕ ነገር ዳ ብዙሕ ነገር ምሳኻ ኣለኹ ነበረት፣ ምስ ካልእ ትወፅእ ነይራ። ብዙሓት የዕሩኽቲ ነይሮማ፣ ምስ ብዙሓት ተማሲ፣ ምስ ብዙሓት ትሓድር ነይራ። ሰሚዕኻ? ሱዛን፣ ቀዳማይ ነገር የሕፍርኪ፣ ትዛረብዮም ዘለኺ ዘረባታት የሕፍሩኺ። መሓዛ ኢኺ፣ ቤስት መሓዛ፣ እታ ትፈትወኒ ኢላ ትምክሐልኪ መሓዛ። ፍልጥ እንዴ መሓዛኣ ምዃነይ፣ ኣነ ከዓኒ ሕማቕ እንዳረኣኹ ትም ኢለ ክሓልፍ ደስ ኣይብለንን እዩ። ተረዲእኻኒ? ፍናን መሓዛኣ ምዃነይ ደኣ እሞ እወ ብኣኻ ይፈልጥ እየ መሓዛ እወ፣ ግን ኣነ ብዙሕ ነገር ስለ ትገብር ክነግረካ ስለ ዘለኒ፣ እስኻስ ሓወይ እንዲኻ ደኣ እሞ ክነግረካ ስለ ዘለኒ ግን እነግረካ ኣለኹ። ሱዛን፣ ክንድታ ዝፈትወኪ ከይጸልአኪ፣ ብሳሮነይ ዝመጸኒ ኣይፈቱን እየ ኣነ፣ ትፈልጢ ኢኺ። ማሚተይ ንዓይ ኩሉ ነገራ። በጃኺ ልበይ ኣይትፈራርቕዮ። ኣብ መንጎኹም እኮ ኣነ እኮ ሓቂ እኮ እየ ዝዛረብ ዘለኹ። ስምዓኒ፣ ኣነ ሓቂ እየ ዝዛረብ ዘለኹ። ኣብ መንጎኹም ዝኣተወ ሰብ የለን። ሓቂ ግን እነግረካ ኣለኹ። ሳሮን ከመይ ዓይነት ሰብ እያ ኣይትፈልጣን ኢኻ ንስኻ። ንስኻስ ኣይትፈልጣን ኢኻ። ኣይትፈልጣን ኢኻ ፍናን። ሓቂ ክነግረካ ኣይትፈልጣን ኢኻ። ዘይትፈልጣ እሞ ንስኻ፣ ኣነ እኮ እየ ምስኣ ነይረ። መባልዕታ፣ መሳጊታ፣ መዳቀስታ ዝነበርኩ ኣነ እንድየ። ኣነ እየ ጥዑይ ገይረ ዝፈልጣ። ሰሚዕኻኒ? ዋላ ሓንቲ ንስኻስ ኣይትፈልጣን ኢኻ። ሱዛን፣ እንታይ ክትዛረቢ ዘለኺ? ፈልጣን ፈረቓን ስለ ዝፈልጣ እኮ እየ ኣነ ምስኣ ዘለኹ። ኣይትፈልጣን ኢኻ። ተትፈልጣ ነይርካ እሞ፣ ተትፈልጣ ነይርካ ነዚ ነገር እዚ ምፈለጥካ። ኣይትፈልጣን ኢኻ። ተትፈልጣ ነይርካ ደኣ እሞ ደይትፈልጦ፣ እዚ ኩሉ እናገበረትካ ከላ፣ ብገንዘብካ እናተጻወተት ከላ፣ ንዓኻ ምሳኻ ኣለኹ ኢላ ምስ ካልእ እንዳወጸት ከላ ደኣ እሞ ኣበይ ነይርካ ደይትፈልጣ ሽዑ? ከመይ ጌርካ ሕጂ ይፈልጣ እየ ትብለኒ ንዓይ? ማሚ፣ ኣነ ከም ጻዕዳ ኢደ እየ ዝፈትዋን ዝፈልጣን ዘፍቅራን። ተረዲኽንላ? ከም ነብሰይ እየ ዘፍቅራ። እንታይ ምስ ካልእ እንዳወጸት? ምስ መን እያ ትወጽእ? ሱዚ፣ ንዒ፣ ንዒ በጃኺ። ሱዛን፣ ሱዛን፣ ንዒ፣ ንዒ፣ ንዓይ ስምዐኒ። በጃኺ ትዛረብዮም ዘለኺ። ኣቲ ንዒ እንዶ በጃኺ፣ እንታይ ሃለውለው ትብሊ ዘለኺ? ሱዛን፣ ሃለውለው እዩ ዝናትኪ። ኣነ ክነግረኪሲ ንማመይ ኣጸቢቐ ዝፈልጣ እኮ ብለኪ ኣለኹ። ኣይትፈልጣን ኢኻ። ኣቲ በጃኺ ወላ ሓደ ንስኺ ትሕዝዮ ነገር የብልኪ ገለ። ቻው እስከ በጃኺ። ባዕ። እዋ ዓጭኒ። ክርእየካ እንደ ኣንዳ ኣሙ ከብኪካ እየ። ከብኪካ እየ ሳክት መሲልካ። ዝርኢ ዘለኹ እንታይ ከመይ ዝበልዎስ? ዋ። ምስ ካልእ ትወጽእ ነይራ። ኣቲ ኺዲ ኣኽ ትድውለለይ ካ እንታይ እያ ደልያ ሕጂ ኸ? ኣየ ናይ ሰብ ነገር። ኣቲ እንታይ ኢኺ ኮይንኪ? እንታይ ኢኺ ኮይንኪ? እንታይ ዝተረፈኪ ስለ ዘሎ? ኩሉ እኮ ኢልኪ ኢኺ። እንታይ ኢኺ ደሊኺ? ይዓጽወኪ፣ ኣነ ሞባይል እየ ዝዓጽወኪ ዘለኹ። ተረዲኽኒ ኣለኺ? ንስኺ ግን ልበይ ክትዓጽዮ ዘለኺ። ልበይ ክትዓጽዮ ኢኻ ህርግዲም ትብሊ ዘለኺ፣ ግን ኣይኮነልክን እዩ፣ ኣይሰምረልክን እዩ። ኣቲ ስምዕኒ በጃኺ። ሱዛን፣ ክንድታ ዝፈትወኪ ከይትጸልኣኪ፣ ተረዲኽኒ ዶ? ከምዚ ዓይነት ጋዕጋዕ መልሓስ ዘለኪ ወይ ከዓ ከምዚ ደንቆሮ ኣተሓሳስባ ዘለኪ ኣይመስለንን እዩ ነይሩ። ተረዲኽኒ ኣለኺ? ሱዛን፣ ሕጂ እውን ኣጸቢቐ ክነግረኪ፣ እቲ ተበልኪ፣ እቲ ተበልኪ ክኣምነኪ ኢልኪ ከይትሓስቢ፣ ተረዲኽኒ ኣለኺ? ሓንሳብ እምነት ኣብ ልበይ ተወቂጣ እያ። ማመይ ከኣ ከም ልበይ። ኣቲ በጃኺ፣ በጃኺ። ዋ። ኣቲ ንዓይ ኣይትሓብእለይን እያ። እቲ ንሳ 24 ሰዓት እትገብሮም ነገራት ኣጸቢቐ እፈልጦም እየ። ከም ከብዲ ኢደይ እየ ዝፈልጣ እብለኪ ኣለኹ። ተረዲኽኒ ኣለኺ? ከም ነብሰይ ገይረ እየ ከኣ ዘፍቅራ። ማመይ ከኣ ኩሉ ነገረን እያ። ደሓን። በጃኺ ንዒ፣ በጃኺ ትም በሊ። እንታይ ኢኺ ትዛረቢ ዘለኺ? ዋ፣ እቲ ኩሉ ዓመታት ዝተጸበኾ፣ ዋ። ሳሮን፣ በጃኺ ኣነ ንሳሮን ማራ እየ ዝፈትዋ፣ ማራ እየ ዘፍቅራ። ኩሉ ግዜ ኣብ መልሓሰይ ኣብ ልበይ ተወቂጣ ከም ዘላ ኣጸቢቕኪ ትፈልጢ ኢኺ። ሱዛን፣ በጃኺ፣ ቀዳማይ ነገር መሕፈረኪ ከምዚ ኢልኪ ክትዛረቢ ከለኺ። በጃኺ ትም በሊ፣ ንዓይ ዋላ ሓንቲ ተዓቑሮ ነገር የብላን። ኩሉ እያ ትነግረኒ። ኣነ ኸኣ ጸቢቐ ከም ነብሰይ እየ ዝኣምና። ተረዲኽኒ ኣለኺ? ሕጂ ግን ቻው። ተረዲኽኒ? ምሳኺ ክዛረብ ኣነ ዓቕሚ ትበሃል የብለይን። ከመይ ዝበልዋ ሰብ እያ ወደይ እዚኣ? ማሚ ከምዚ ክትገብር ትኽእል? እዚ ኩሉ ዓመታት መዓኮረይ እንታይ ደልያ ትድውለለይ ዘላ? መዓኮረይ እንዳተላሕጸጽኩ ንዓኣ ክብል ክንደይ ዝኣተኾ ዘይብለይሲ ብሰልድኻ ንጻወት ኔርና ክትብለኒ? እንታይ ደልያ ትድውለለይ ኣላ ሕጂ? ማሚ ከምዚ ክትገብር ትኽእል? ኣይ ናይ ሰብ ነገር። ዋላ ትግበሮ እስከ መሓዛኣ ተባሂላሲ። መሓዛኣ ተባሂላሲ እንታይ እዩ ክንድዚ? ዋእ። ኣቱም ሰባት ኣበይ ኢና ንበጽሕ ዘለና? እንታይ ኢና ንኸውን ዘለና? በስመ ኣብ ወወልድ ወመንፈስ ቅዱስ። ዳዲ። ናይ ማሚተይ፣ ከመይ ትውዕል ዘረ? መፂኺ ዶ? ኣንተ ናፍቃት፣ ናፊቐኪ እኮ ኢለ ማሚ። ኣማኒ፣ ማሚ ሽኮር፣ ኮፍ በሊ እስኪ። ነና፣ ተዳኸምኪ ትመስላ። እዋ፣ ማሚ፣ ማሚ፣ ምቅርቲ ገጽ ክድውን ኢላ መፅእ። ማሚ ሽኮር፣ ማይ ክቐርበልኪ ኣለኹ። ሎማዓንቲ ከዓ ገለ ዓይነት ምሳሕ ቀራሪበልኪ ኣለኹ። ከምፅኣ እየ። መጀመርታ ዝሕልሕል ሞበል ማይ ከምፅኣልኪ እየ፣ ማሚ። ማሚተይ ናተይ ወለሎ። ማሚ ማር፣ እስከ ዝሓለለ በል። Thank you. ኣወይ ማሚ ሽኮር ይብል ከም ዝያዳ። ስተለማ መግቢ ደሞ ቅርብ ብሓንሳብ ክንበላ ዝያዳ። ጽበይ ከጸ። ኣበይ ቅድም ተሓጻጸብና ነገር ኣይ ምሽ ብሓንሳብ ብሓቂ? ኢና ቅድም ከዕርፍ እሺ፣ ኮፍ ያ? እሺ፣ ሻወር መግበር በቃ ክሪያ ኣነ እታ ናተይ እንታይ ዝበሃል ክሳይ። በቃ እሺ በል። እ? ክሪያ እሞ፣ ይቀራረብ ምስ ተሓጸብኪ ገለ መቐረብ። እ? ሽጎማኒ ገለ ከቀራረብልኪ ዝያዳ። እሺ? ጠዋ ዝያዳ። እሺ ብላለይ። ማሚተይ ተሓጻጺብኪ ዶ? ኦ፣ ክዳን ቀይርኪ? ያ፣ ሶሪ ሓጎስኪ ኸኣ። ነይ፣ ነይ፣ ጸገም የብሉን ማሚ። ናይ ብልዒ ሕጂ ክንበልዕ ኢና ማሚ መቐረት። ኮፍ በሊ። ማይ ገለ ከምጽእ እየ ማሚ። ዝስተ ገለ። ኦኬ፣ በቃ። ናትኪ ቻርጅ ኣላ? ማይ ክማይ። ሓጎስካ ዳ። እ? ሓጎስካ ዳ። ኧረ ማሚ ሽኮር፣ ደኺምኪ ዶ ኢልኪ? ብደገ ኢልኪ ክትሕግዝኒ። ታትፈትያ ምግቢ ነገር፣ ከም ታትፈትያ። ማሚተ መቐረት ትደልያ ነገር እንድሕር ሃልያን። ሽኮር። ነገር ፋራ መከራ እዩ። ዮ። ጸሎት ንግበር። በስመ አብ ወወልድ ወመንፈስ ቅዱስ። ኦ ጎይታይ መዓረይ፣ ንዘለና ንመንጠና ንዝሞቱ መንግስተ ሰማያት ተዋርሰልና፣ ኩሎም ኣማልኽካን መንፈስ ቅዱሳንካን እስለልና። ኦ ጎይታይ መዓረይ፣ ኣብ ፈቐዶ ባሕርን ሰሃራን መከራን ሽግርን ዘለዉ ደቅኻ በጃኻ ጎይታይ መዓረይ፣ ናብ ውሑስ ቦታ ኣብሎም። ነናብ ዝደለይዎ ናብቲ ጽቡቕ ዝበልካዮ ቦታ ኣብሎም። በጃኻ ጎይታይ መዓረይ፣ ከርተት ይኣኽሎም። ነዛ መኣዲ እዚኣ ዝሃብካና፣ ነመስግነካ ኣለና። ብርኽትን ቅድስትን ጌርካ ክትበና ንልምነካ ኣለና። ነዚኣ ዝሰኣኑ ሰባት ስለ ዘለዉ እዚኣ ኣይትኽላዮም በጃኻ ጎይታይ መዓረይ። ኣነን ማሜን ካብዚ ዘለናዮ ንላዕሊ ፍሕፉሕ ዝብል ፍቕሪ ከም ነሕልፍ ግበረና። እቲ ፍቕርና መመሊስካ ወስኸልና ጎይታይ መዓረይ። ከምዚ ንሕና ነንሕድና ንፋቐር ከኣ ንኻልኦት ሰባት፣ ንብጻይና፣ ንጎረባብትና፣ ንኹሎም ኣሕዋትና ከም ነፍቅር ግበረና። ልክዕ ከምቲ ነንሕድና ንፋቐሮ በጃኻ ጎይታይ መዓረይ፣ ፍቕሪ ከም ንጨኑ ግበረልና። ብሩኽ መዓልቲ ውዒልካና ኢኻ እሞ ብሩኽ ምሸት ከኣ ኣምስየና ጎይታይ መዓረይ። ዝተባረኸን ዝተቐደሰን መግቢ ግበረልና። ኣሜን። ንብላዕ በል። በል ንብላዕ ዝያዳ። ከመይ ከመይ ኢልካ? በልና ማሚ መቐረት። ከይደወልኩልካ ኣንተ ሶሪ። ማ ጸገም የለን ዝያዳ። ግን እንታይ እስከ ማሚ ይቕሬታ ደኣ እምበር ኣብ ርእሲ ድኻምኪ ግን ከይረሳዕኳ ከለኹ ግድን ክዛረባ ስለ ዘለኒ እየ። እንታይ? ሱዚ መሓዛኺ ደዊላትለይ ነይራ። ሱዚ ደኣ ደሓን ደዊላትልካ ናባኻ? ይቕሬታ ምሻሎ ኣነ ንባዕለይ ንኽደግሞ ንኽዛረቦ ደስ ኣይብለንን እዩ፣ ግን ክነግረኪ ኣለኒ ማሚ መቐረት። እንታይ ኢላትካ ሱዚ ደኣ? ትዛረቦ ኣይትፈልጥን እያ። ብዙሕን ውሕድን እያ ብዛዕባኺ ተዛሪባትኒ ማሚ። ብዛዕባይ? ያ። እንታይ ኢላትካ በል ሓራይ እስከ ንእሽተይ ንገረኒ። ማሚ፣ ሕጂ ክዛረበኪ ከለኹ ስለ ዝኣመንኳ ወይ ገለ ኣይኮንኩን፣ ግን ኣትሊስት ከምቲ ኩሉ ግዜ ግሉጽነት ጌርና ክንዘራረቦን፣ ክንረዳድኣሉን ዘለና እየ ክዛረበኪ። ያ፣ እንደኾነ ኣይትሕሰብኒ። ናይ ጸገም የለን ንገረኒ ስለ በቃ ኢላትኒ እያ። እቲ ቅድሚ ሕጂ ቅድሚ ምርኻብና ማለት እዩ፣ ቅድሚ እዚ ኤውሮጳ ምምጻኺ፣ እስኻ በቲ ትሰደላ ዝነበርካ፣ ገንዘብ ጌራሲ ትዕውለሉ፣ ትዘረሉ፣ ትዓብደሉ እያ ነይራ። ኣነ ንባዕለይ ሰልድኻስ ምስኣ ኮይነ በልዖ ነይረ። ኣብ ርእሴኻ ብዙሓት ትድርብ ነይራ። ሱዚ ከምኡ ኢላትካ? ያ። ኣይተጸበኽዎን ከምኡ ክትብለኒ በርከስ፣ እቲ ፍቕርኽን እቲ ምሕዝነትክን ርኤ፣ ንዓይ ንባዕለይ ደንጺኒ ማመይ። እዋይ፣ ናይዛ ጓል እዚኣ ዕላማ ኣላ እሞ ሕጂ ዝበርሃለይ ዘሎ ደሓን ዳደ እዩ። ብቐዳማይ ሶሪ ረሲዐ እምበር፣ ዳርጋ ቅድሚ ሰለስተ መዓልቲ ገለ ቁሩብ ተገራጭና ዝተኾራሪና ኢና ዘለና። ሶሪ ግን ኣጋጣሚ ክነግረካ ሎሚ ጽባሕ እንዳበልኩ ሶሪ። ብኻልእ ዘይኮነስ ኣይሓሰብክዎን ቀንየ ክነግረካ ገለ ዳረሳዕኽዎ። እዛ ሰብ እዚኣ ንኽተጸልመኒ ወይ ስለተባኣስና እያ እምበር ሱዚ ከምኡ ከም ዘይትብል ፈልጣ እያ። ኢላ ሕጂ ምስኣ ስለተባኣስኩ ኣነ ንዓይ ንዓኻ ንኸተባኣስ እዩ እዚ ዕላማ እዚ ገይራቶ ዘላ። ማሚ ማእረት ናተይ ንእሽተይ ተጋጊኽያ እንታይ ነይራ መሲልኪ? ኣብታ ሰዓታ እታ ዝተባኣስክናላ ክትነግርኒ እወ፣ ግዳይ ነይሩ። እስኻ ሽዑ ዝተባኣስናሉ መዓልቲ ኣይነበርካን ኣብዚ ገዛ ኣጋጣሚ። ኣይ ክነግረካ ገለ እንዳበልኩስ ኣነ ብክፋእ ሓሲበ ኣይኮንኩን እኮ። ያ። ግን ሎሚ ጽባሕ ክነግረካ ገለ እንዳበልኩስ ኣይሓሰብኩ ረሲዐዮ። ያ፣ በርያ ጸገም የብሉን። ሽዑን ሽዑን ክነግረካ ነይሩ ከም ዝብለካ ኢለ ነይሩ፣ ሶሪ። ጸገም የብሉን፣ ይርደኒ ማሚ፣ ግን እንታይ እስከ እሞ ማዕረ ክንዚ ካልእ ዘይትብል። ንዓይ ከም ሓንቲ ክሳይ ጌራስ ክትገልጸኒ? ጸገም የብሉን ማሚ። ወላ ሓደ ተረዲኽኒ፣ ናትኪ ግን ሽዑ ነጊርክኒ ነርኪ ተትኾኒ ከም ተባኣስክን ዝኾነ ነገር ከም ዝተቐያየምክን ኣነ ኣትሊስት ሽዑ ምነገርኳ ነይረ። ከምዚ ስለ ዝኾንክን ኢኽን በልኳ፣ ግን ጸገም ዘሎ ኣይኮነን። ኣነ፣ ወላ ሓንቲ ሕጂ ቁሩብ ካብ ሱዚ ምዃኑ እቲ ዘረባ ቁሩብ ይሕርቐካ እምበር፣ ንዓይ ሕጂ ወላ ሓንቲ ዝተሰማዓኒ ነገር የለን። ምኽንያቱ እቲ ነገራት ስለ ዘይገበርክዎ። ኢላ ገቢረዮ ወይ ከም ዝበለትካ ተትነብር ኣነ ተፈሊጠ ወይ ነጊራቶ ኢለ ክስታይ ምገበርኩ ነይረ። ኣነ ግን ጉዳይ ስለ ዘይወዓልኮ ዘሕፍረኒ ነገር የብለይን። ግን ከምኡ ኢላ ብምዝራባ ከዓ ይሕርቐኒ። ካብታ ዝፈትዋ መሓዛይ ከምኡ ክረክብ ምሳይ ተኾራሪራስ ንዓኻ ከምኡ ትብለካ? ማሚ፣ ኣነ ንባዕለይ ደንጺኒ እኳ እዩ፣ ገሪምኒ እዩ። እወ። ዘይጽበዮ ነገር እዩ ካብ ኣቢለ። ብዝኾነ ማመይ፣ ካባኺ፣ ውዒልክዮን ኣይውዒልክዮን፣ መልሲ ደልየ ኣይኮንኩን፣ ግን ኣትሊስት ክነግረኪ ስለ ዘለኒ እወ፣ ጥራይ። እስኻ እውን ከም ዘይትውዕልዮ እውን እፈልጥ እየ ማመይ። እወ፣ እሞ ናትካ እስኻ እውን ሚዛን ኣለካ። ኣብቲ ግዜ እቲ ኦኬ ከምኡ ኢላትካስ፣ ኣብቲ ግዜ እቲ 24 ሰዓት ምሳኻ ኢንተርነት ኩሉ ነገር ትፈልጥ ነርካ ኢኻ። መዓስ መዓስ እያ ኣነ ንኸምኡ ከርክበሉ? ማመይ ሽኮር ይርደኒ። ይቕሬታ ኣብ ርእሲ ድኻምኪ ከም ምግባር ጸገም ዘሎ ማመይ፣ ኩሉ ግዜ ጥራይ፣ ሳምበር ገርመልካ ናይዚኣ ሰብ እዚኣ። ያ፣ ጸገም የብሉን ማመይ። ኩሉ ግዜ ከምዚ ከጋጥመና ከሎ ዋላ ሰብ ንሕጂ ኢልካ ተጸልሞ ኢኻ። ማመይ። ዘይገበርክዎ ምኻለ ኸይላ ዘይትባስ። ኣጆኺ ማመይ ማለት ኩሉ ሰብ ሓደ ኣይኮነን። ተረዲኽኒ? ጥዑይ እንዳበልካዮ ከምኡ መሓዛ ኢላ ዋላ እውን ንጥቕምኻ ኢላ ዝሓሰበቶ ንዓኻ ጎዲእካ ገለ ብዙሕ ነገር እዩ። ተረዲኽኒ? ግን እዚ ንጥቕሚ ኢልካ ኣይኮነን ዳዲ። ሓደ ሰብ ሓስየ ተዓረቕካ ወይ ሓስዩ ናይ ሰብ ጽቡቕ ነገር ይገብረካ እምበር፣ እወይ፣ እንደ በቃ። ጸገም የብሉን። እምበር ኣነ ንባዕለይ ሽዑ ብጣዕሚ እየ ሓሪቐ። በርከስ ካብ ሱዚ ኣይተጸበኾን። መሓዛኺ እያ ማራ ኢኹም ትፋተዋ ገለ። ግን ኤጋል በቃ፣ ኮይኑ እዩ። ተረዲኽኒ? ጸገም ዘሎ ኣይኮነን። ኣነ፣ ኣርጊአ ክዛረባ እየ። ከምቲ ክልቴኽን እውን ከም ትረዳድኣሉ ክገብር እየ። ጸገም ዘሎ ኣይኮነን። ዝያዳይ፣ ወላ ሓደ፣ ኣጆኺ። ኣነ ዝኾነ ነገር ዝስምዓኒ ነገር የለን። ንረስዓ፣ ንብላዕ ክነግረኪ ጥራይ ስለ ዘለኒ እየ ማሚ ማረት። እሺ? ኩሉ ግዜ ከዓ እታ ሓንቲ ረሲዓ ብልክን ዝኾነ ነገር ተተቃየምክን ድዩ ወይ ዝኾነ ነገር እንድሕር ሓድሽ ነገር ሃልዩ ክትነግርኒ ኣለኪ። እወ፣ ቤብ፣ ኖ፣ እሺ? ብኻልእ ሓስቢ ይኮነ ስለ ዝረሳዕኹ እየ። ጸገም የብሉን ማሚ ማረት። ሶሪ። ማሚ፣ ብልዕለ፣ እሺ? ያው፣ እታ ኣብ ርእሲ ድኻምኪ። ጸገም የብሉን። ፈቲኻ ዶ? ብሓቂ? ከይጠዓምካኒ ጸጊበ። እዚኣ ሽኮር። ሳረይ ድፈትዋ መሓዛይ ኣይትሓዝለይ። ሎም መዓልቲ ብዘጋጠመ ነገር ይቕሬታ እንዳበልኩ በዛ ኣጋጣሚ እዚ ኣባኺ ዘለኒ ፍቕሪ ክገልጸልኪ ምደለኹ። ብጣዕሚ ዝኣምና ዝምክሓላ ካልኣይቲ ደይ መሓዛይ ሓፍተይ ኩሉ ነገር ምዃንኪ ትፈልጢ ኢኺ። ካባይ ከምዚ ነገር እዚ ከም ዘይትጽበይ ትፈልጢ ኢኺ። ወላ እንተኾነ ኣነ ንስኽን ትፈልጥና ኢኺ ሳረይ። ኣቦይ ፍናን ብኣይ ብምምጽኡ ብጣዕሚ እዩ ዘጉሂ፣ ብኣይ ከምዚ ብምግባሩ። ባይዘወይ ሳረይ ሽኮር፣ እዛ ቪድዮ ንክትርእያ ናባኺ ክሰደልኪ እየ። የኔ ቆንጆ ይቕሬታ ካባኺ ካብ መሓዛኺ ካብታ ትፈትውያ ከምዚ ብምርካብኪ ብጣዕሚ እየ ዘፍቅረኪ። I love you so much. Mwah.